እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ብሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራሲያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ከመይ ቀኒኹም ክቡራት ተኸታተልቲ ሬድዮ መድረኽ መደብ መንእሰያት? ፌሩዝ ቀይሲ እየ ዘለኹ ምሳኹም። ሎማዓንቲ ድማ ዕለት 14 ግንቦት 2015 እዩ። ኣቐዲምና ብኣብ ባሕሪ ስኳ ከም ዝመውት ይፈልጥ እየ ዝብል ጽሑፍ ሳሙኤል ገብረ ህይወት ከቕርበልና እዩ። ካብኡ ቀጺልና ድማ መደብ መንእሰያት ምስ ኣቶ ጸጋይ ገብረ ህይወት ዝገበረቶ ዕላል ከነቕርበልኩም ኢና። ዝተፈላለየ ግጥምን ሙዚቃን እውን ኣለና። ሰናይ ምክትታል። ካብ መዝገብ ታሪኽ ዘይሃሰሰ ገሪሙና ኣሎ ናይ ማርያም ግቢ። ሳትናኤላ መሊሱ ይዓ ሽም ቀይራ ምስ ሓድሽ ባንዴራ ገና ስርዓት ምስ ሰፈራ ዝረግጾ ዘይፈልጥ ሓርማዜን ዘበነ ኣእላፋ ደፊኑ ህይወት ዝተኸለ ትልኽታይ ህይወቱ ዘይብሉ መስተርሆት መንጀዓት ህዝቢ እዩ። ህዝቢ ብህይወት ዝፃወት። ክሳብ መዓስ ትንፋስና ኻለቐ ጊላነት ነዊሑ ራኻትና ተጸንቀቐ ብጭቁን ዓለምቲ ኣንጉዕና ደረቐ ብደውና ክንቅበር ብዘይገለ ኣበር ብደውና ክንቅበር ብዘይገለ ኣበር። ይኣክል ዓቕልን ትዕግስትን ይኣክል ሃገርን ኣልቦ መንግስቲ ይኣክል ሰለይ ቀሰይ ንኽንበታትን ስምና ኮይኑ ሞትን ስደትን ስምና ኮይኑ ሞትን ስደትን። እንተ ዓደይ ባሕሪ። ፍጡር ኮይኑ መን ኣሎ ንዓኺ ዘይሓሪ፣ ፍጡር ኮይኑ መን ኣሎ ንዓኺ ዘይሓሪ። እታ ዓደይ ዓዲ ፍቕሪ ዘይብትከላ ተጻራሪ። እዛ ዓደይ ዓዲ ክብሪ ፍጡር ኮይኑ መን ኣሎ ንዓኺ ዘይሓሪ፣ ፍጡር ኮይኑ መን ኣሎ ንዓኺ ዘይሓሪ። ይኣክል ዓቕልን ትዕግስትን፣ ይኣክል ሃገርን ኣልቦ መንግስትን፣ ይኣክል ሰለይ ቀሰይ ንኸይንበታተን፣ ስምና ኮይኑ ሞትን ስደትን፣ ስምና ኮይኑ ሞትን ስደትን። እታ ዓደይ ዓዲ ፍቕሪ ዘይበትከላ ተጻራሪ። እዛ ዓደይ ምድረ ባሕሪ ፍጡር ኮይኑ መን ኣሎ ንዓኺ ዘይሓሪ፣ ፍጡር ኮይኑ መን ኣሎ ንዓኺ ዘይሓሪ። እታ ዓደይ ዓዲ ፍቕሪ ዘይበትከላ ተጻራሪ። እዛ ዓደይ ዓዲ ክብሪ ፍጡር ኮይኑ መን ኣሎ ንዓኺ ዘይሓሪ፣ ፍጡር ኮይኑ መን ኣሎ ንዓኺ ዘይሓሪ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ኣብ ባሕሪ ከም ዝመውት እፈልጥ እየ። ኣብ ጽባሕ ህልቂት ማእከላይ ባሕሪ 350 ኤርትራውያን ዝርከብዎም ኣስታት 800 ገያሾ ስደት ጥሒሎም ምሟቶም ዝተወርየ ዘጋርድያን ዝተባህለት ኣብ ዓዲ እንግሊዝ እትሕተም ጋዜጣ ኣብ ባሕሪ ስኳ ከይተሳቐኹ መውት ብዝብል ኣርእስቲ ኤርትራውያን ውፃእ መዓት ብዝበልዎ ቃላት ሓደ ዓንቀጽ ኣቕሪባ። እቲ ዛንታ ዛንታ ህልቂትን ጥፍኣትን ዛንታ ሞትን ስቅያትን ብምዃኑ እናተቆንዘኻን እናነብዓኻን ኢኻ ተንብቦ። ግን ከኣ ስቓይን ጭንቅን ዜጋታትካ ክትካፈል፣ መከራን ጸበባን ህዝብኻ ክትርዳእ፣ ተረዲእካ መዋጽኦን ፍታሕን ክትሕልን፣ ብዝወሓደ ተሳታፊ ሓዘንን ጓህን ስድራታት ግዳያትን ሃገርን ንምዃን ናይ ግድን ክትስዕቦ ትግደድ። እታ ኣብ ባሕሪ ስኳ ከይተሳቐኹ መውት እትብል ሞት ባሕሪ ካብ ስቓይ ሽላታት ኤርትራ ከም ዝሓይሽ እትሕብር ሕልና እትትንክፍ ሓረግ ከኣ መንእሰያት ኤርትራ ማዕረ ክንደይ ጸልሚትዎም ከም ዘሎ ዓባይ ምስክር እያ። ኣብቲ ዓንቀጽ እታ ከም ብዙሓት ኤርትራውያን ስደተኛታት ካብ ሃገር ሃዲማ ናብ ካይሮ ዝኣተወት ሶፍያ ኣብ ኤርትራ ሰላምን ቅሳነትን ስለ ዘየለ እየ ወፅየ። ኣብ ኤርትራ ምስ ስድራኻ ንኽትዛረቡን ኢኻ ትስከፍ። ኣብ እንዳ ሻህን ባራትን ኣብ ጥቓኻ ምስ ዘሎ ሰብ ቀሲንካ ከተዕልል ኣይትኽእልን ኢኻ። ምናልባት እቲ ኣብ ጥቓኻ ዝህሉ ሰብ ናይ እዝንን መበጻጽሕን ክኸውን ይኽእል እዩ። ሰባት መዓልታዊ እዮም ዝጠፍኡ። ስለዚ ንስኻ እውን ትፈርሕ፣ ትስከፍ ብምባል ሰባት ካብ ፈቐዶ ጎደናታትን ካብ ቤትን ከም ዝእሰሩን ከም ዝስወሩን ትሕብር። ሓደ እዋን ትብል ሶፍያ፣ ሓንቲ መሓዛይ ዳሕራይ ካብ ኤምባሲ ሊብያ ምዃኑ ምስ ዝፈለጠቶ ሰብ ኣብ እንዳ ሻሂ ንቡር ዕላል ትዕለል ነይራ። ዳሕራይ ግን ሰባት ተጸናጸንቲ ማለት እዮም ነቲ ሰብ ሓበሬታ እያ ተመሓላልፈሉ ነይራ ኢሎም ስለ ዝወንጀልዋ ተኣሲራ። ኣበይ ከም ዝተኣስረትን እንታይ ከም ዘጋጠማን ኣይፈለጥናን። ሓደ መዓልቲ ግን ብምኽንያት ብዝሒ ደም ናብ ሆስፒታል ከም ዝኸደት ሰሚዕና። እንተኾነ ነዛ ነብስና ከይንእሰር ስለ ዝፈራሕና ከይድና ክንሓተላን ክንሪኣን ኣይከኣልናን ብምባል ኣብ ሃገርና ሰፊኑ ዘሎ ስግኣትን ራዕድን ትሕብር። ካብ ዋና ንላዕሊ ብዛዕባ ዝኾነን ዝተገብረን ከረድእን ክሕብርን ዝኽእል የሎን። ሶፍያ ኸኣ ነቲ ኣብ ኤርትራ ዘሎ ኩሉ ኤርትራዊ ዝፈልጦን ከም መዓልታዊ ህይወቱ ዝነብሮን ዘሎ ዘሰቅቕ ኩነታት እያ ትገልጽ ዘላ። ስለ ዝኾነ ከኣ እዮም ዜጋታት ኤርትራ ገሃነብ ካብ ዝኾነቶም ምድሪ ኣበዋቶም ኣጻምእን ባሕርን ሰጊሮም ነብሶም ከድሕኑ ኣብ ጉዕዞ ስደቶም ኣብ ኣጻምእ ሰሃራን ማእከላይ ባሕርን ሞትን ጥፍኣትን ከም ዘሎ እናፈለጡ ብኣፍላይ ንስደት ዝውሕዙ ዘለዉ። እዚ ሶፍያን ኣሽሓት መሰልታን ዝገልጽዎ ዘለዉ ዘሰቅቕ ሃለዋትን ኩነታትን እምበኣር እዩ ምስሊ ኤርትራ። እዚ እዩ እቲ ብመሪር ብረታዊ ተጋድሎ ስለ ዝተሳሕለ ካብ ድኽመት ምሕደራ ሃገራት ኣፍሪቃ ተማሂሩን ተሞኪሩን ግሉጹን ብሉጹን ህዝባዊ ምሕደራ ብምትእትታው ንሃገርና ኣፍሪቃዊት ሲንጋፖር ክገብራ ዝተጸበናዮ መራሒ ጥፍኣት። እዚ እምበኣር እቲ ኣብ ልደት ሃገርና ተስፋ ኣህጉር ኣፍሪቃ ተባሂሉ ተስፋ ዝተነብረሉ ን24 ዓመታት ንሃገርና ብብልሹው ምሕደራ ዘዕንዋ ዘሎ ከይሰ ጥፍኣት መራሒና። እቲ ኣብ ዘጋርድያን ዝሰፈረ ዓንቀጽ እውን ምኽንያት ስደትን ጥፍኣትን መንእሰያትና እቲ ካብ 1993 ኣትሒዙ ብዘይ ዝኾነ ይኹን ህዝባውን ሃገራውን ምርጫ ብምልኪ ሃገር ዝርምስ ዘሎ ምሕደራ ፕረዚደንት ኢሳያስ ምዃኑ ብንጹር ገሊጽዎ ኣሎ። ብሰንኪ እዚ ልዕሊ ዓቐን ዝተወደሰን ዝተመጎሰን ጨካን በዓለ ነገስ ርእሰ ብሔር መንእሰያትና በብዝጠዓሞም እግሮም ብዝመርሖም ጫካን በረኻን ዶባት ሰሰጊሮም ከም ሓዊ ካብ እትልብልቦም ዘላ ሃገሮም ይስደዱ ኣለዉ። ላዕለዋይ ኮሚሽን ውድብ ስደተኛታት ሕቡራት ሃገራት UNHCR ንኣብነት ኣብ ዝሓለፈ ዓመት 2014 ኣስታት 37,000 ኤርትራውያን ኣብ 38 ሃገራት ኤውሮጳ ዕቑባ ከም ዝሓተቱን ኣብ 2013 ዓመተ ምህረት ግን ብዝሒ ሓተትቲ ዕቑባ ኤርትራውያን ኣብ ኤውሮጳ 13,000 ጥራይ ከም ዝነበረ፣ እዚ ዘሰንብድ ዋሕዚ ስደት ከኣ ንሓፈሻዊ ብዝሒ ኤርትራውያን ስደተኛታት ናብ 321,000 ከም ዘደየቦ ኣብዛ መዛረቢትና ኮይና ዘላ ኣብ ባሕሪ ስኳ ከይተሳቐኹ መውት እትብል ዓንቀጽ ገሊጽዎ ኣሎ። ኣቦ ወንበር ኮሚሽን ምጽራይ ሰብኣዊ መሰላት ኣብ ጉዳይ ግህሰት ሰብኣዊ መሰላት ኤርትራ ሚስተር ማይክ ሲሚዝ ኣብ ኤርትራ ብዘይ ሕጊ ምእሳርን ምስዋርን ንኡሱራት ኣብ ፍርዲ ከየቕረብካ ደሃዮም ኣብ ዘይስምዓሉ ሸላታት ምድጓን ልሙድ ምዃኑ፣ እቲ ዕላማ ኸኣ ዜጋታት ንምሕደራን ኣካይዳን መንግስቶም ከይነቕፉን ከይሓቱን ንምድሃል ከም ዝኾነ ኣብ ዝሓለፈ ወርሒ መጋቢት ኣብ መጋባእያ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ጄኔቭ ኣብ ዘቕረቦ ናይ ቃል ኣፈናዊ ጸብጻብ ምቕራቡ ዝዝከር እዩ። ኣሜሪካዊ ጋዜጠኛን ናይ ታሪኽ ተመራማርን ዳን ኮኔል እውን እዚ ሕልፍ ዝበለ ዓፈናን ጸቕጥን ንኤርትራውያን መንእሰያት ናይ ዓቕሊ ጽበት ስጉምቲ ክወስዱን ብባሕርን ሰሃራን ህይወቶም ከድሕኑ ንስደት ከም ዝደፍኦም ካብ ግዳያት ስደት ብዝረኸቦ ጭቡጥ መጽናዕቲ ኣረጋጊጽዎ ኣሎ። ኣብ ደሴት ሮዶስ ግሪኽ ጓል 24 ዓመት ነቢያት ነጋሲ እትርከቦም ኤርትራውያን ስደተኛታት ካብ ዘጋጠሞም ሓደጋ ባሕሪ ብግሪኻውያን ንስክላ ክድሕኑ እንከለዉ፣ ብዙሓት መጓዓዝታ ግን መገሽኦም ብህይወት ክዛዝሙ ኣይተዓደሉን። ንሳ ሓንቲ ምስቶም ኣብ ደሴት ሮዳስ ምስ ከውሒ ተጋጭያ ዝተበታተነት 93 ኤርትራውያንን ሶርያውያንን ሒዛ ዝነበረት ጃልባ እያ ነይራ። እቲ ንኣስታት 20 ሰባት ካብ ሞት ባሕሪ ዘድሓነ ዳሕራይ ብዝፈጸሞ ሰብኣዊ ሓልዮትን ጻዕርን ካብ ሓይልታት ምክልኻል ግሪኽ ሃገራዊ ናይ ጅግንነት መዳልያ ዝተሸለመ ሰርገንቲ ኣንቴኖስ ደሊ ጊዮርጊስ ድሕሪ ሒደት መዓልታት ኣብ ሆስፒታል ሮዶስ ወዲት ተገላገለት ኤርትራዊት ብጽሕቲ ወርሒ እውን ኣድሒኑ እዩ። እታ ካብ ሞት ድሒና ጥዑይ ቆልዓ ዝተገላገለት ስማ ክትገልጽ ዘይደፈረት ኤርትራዊት ዜጋ ንውላዳ ብስም ናይቲ ዘድሓና ግሪኻዊ ጅግና ከም እትጽውዖ ነተን ዘሕርስኣ ነርስ ሓቢራተን ኣላ። በዚ ኸኣ ነቲ ኣብ ትሕቲ ፈጣሪ ካብ ሞት ዘድሓና ግሪኻዊ ጅግና ብፍቕሪ ክትዝክሮ ክትነብር እያ። ነቲ ካብ ሃገራ ዘንፈጻን ናብዚ ዘስካሕክሕ መዓት ዝደፍኣን መራሒ ሃገራ ግን ኣይክትዝክሮን እያ። ሰበ ስልጣን ግሪኽ ስደተኛታት ካብ ሞት ንዝድሓነ ዜግኦም ሃገራዊ ናይ ጀግንነት መዳልያ ክሽልምዎ እንከለዉ፣ ሰበ ስልጣን ኤርትራ ግን ስለምንታይ ስደት ዝብል ሕቶ ተመሊሱ ከይሃድሮም ዝስደዱ ዜጋታት ከም ዘለዎም ክእመኑ ይደልዩ እዮም። ስለ ዝኾነ ካዮም ጥፍኣትን ሓደጋን ንኸጋጥም ዘይሕጋውያን ኣፍሪቃውያን ስደተኛታት ኢሎም ክሰግርዎ ዝመርጹ። ሚድያታት ዓለም ብሓቅታት ዓቕሎም ምስ ኣጽበባሎም ከኣ ምኽንያት ስደት ዜጋታት ኤርትራ ኣሜሪካን ምዕራብን ምዃኖም ከይሓንኹ ይዛረቡ። ሚስተር ማይክ ስሚዝ ኣብቲ ኣብ ጀኔቭ ዘቕረቦ ኣፈናዊ ናይ ቃል ጸብጻብ፣ ኤርትራውያን ኣብ ርእሲ እቲ ሕሉፍ ጸቕጥን ዓፈናን ናይ ግዜ ገደብ ኣብ ዘይብሉ ግዱድ ዕስክርና ብትሕቲ 2 ዶላር ንመዓልቲ ነዊሕ ዓመታት ስለ ዝተቖርኑ፣ ብቓፍላይ ሃገሮም ገዲፎም ክስደዱ ይግደዱ ምህላዎም ሓቢሩ ኣሎ። መንግስቲ ምልክን ልኡኻቱን ግን ነዚ ከም ጸሓይ ቀትሪ በርሃው ዝበለ ሓቅታት ኣሜሪካን ምዕራብን ዝወጠንዎ ውዲት ፍልሰትን ጽንታን እዩ ክብሉ ዘይሕባእ ሓበላ ክኽውሉ ህርድግ ይብሉ። ስለ ዝኾነ ከኣ ኣብ ዝሓለፈ ቀረባ መዓልታት እቶም ኣብ መጋባእያ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ጀኔቭ ቀሪቦም ትንፈር እምበር ጤል እያ ብምባል ብመርማሪት ኮሚሽንን ዳርጋ ብኹለን ኣባል ሃገራትን ዝቐረበ ኤርትራ ሰብኣዊ መሰላት ከተኽብር ዝጠልብ ምሕጽንታን መጸዋዕታን ዝነጸጉ ልኡኻት ምልኪ ኣብ ቴሌቪዥን ኤርትራ ቀሪቦም ሃገራዊ መስመርና ዘይማእምኦም ምዕራብን ኣሜሪካን ንኸንበርክኹና ዝወጠንዎ ውዲት እዩ ክብሉ ክኽወል ንዘይክእል ሓበላ ምልኪ ክኽውሉ ክጣርዑ ሰሚዕናዮም። እቲ ኣብ ዘ ጋርዲያን ዝቐረበ ዓንቀጽ ኣካያዲት ትካል ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም ኤርትራ ልዕሊ 300 ኣብያተ ማእሰርቲ ዘለዋ ናይ ምዝራብ ኮነ ናይ ምጽሓፍ፣ ሓሳብካ ናይ ምግላጽን ናይ ምውዳብን መሰል ዘይተፍቅድ፣ ናይ እምነትን ኣምልኾን መሰል ዘይተኽብር ዓባይ ቤት ማእሰርቲ እያ ብምባል ነቲ ብልኡኻት ምልኪ ዝቐረበ ቃለ ክሕደት ከም እተቃወመቶ ኣስፊሩ ኣሎ። እታ ብልደታ ተስፋ ኣፍሪቃ ዝተሰምየት ኤርትራና ሕማቕ ኣጋጣሚ ኮይኑ ሓደ ነቓጽን ቅቡጽን ምልካዊ መራሒ ሓኒቑ ስለ ዝሓዛ ኣብ ክንዲ መመሰሊ ተስፋ መመሰሊ ቅብጸት ኮይናስ ኣብ ባሕሪ ከም ዝመውት እኮ ፈልጥ እየ፣ ግን ካብ ሃገር ዝሳቐን ዝቑንዞን ኣብ ባሕሪ ምሟት ይሕሸኒ ብዝብል ኣርእስቲ ዓንቀጻት ይጸሓፈላ ኣሎ። ካብዚ ዝዓቢ ቅብጸት፣ ካብዚ ዝብእስ ጽንታ የሎን። ስለዚ ኸኣ እየ ነዚ ዓንቀጽ ከንብብ እንከለኹ ክሳብ ኣዕጽምተይ ዘቐንዝወኒ። ይኹን እምበር ኣብ መንጎ እቲ ንባብ እዚ ጸልማት እዚ ከም ዝወግሕ፣ እዚ ስቓይ እዚ ከም ዘብቅዕ ስለ ዝተራእየኒ፣ ተስፋ ዓወትን ድሕነትን ፈውሲ ቃንዛ ኮይኑ በራቢሩኒ። ሶፍያን ብጾታን ነቢያትን መጓዕዝታን ነቲ ካብ ሃገሮም ዘንፈጾም ምሕደራ ምልኪ ክገጥምዎ እንተነቒሎም፣ ዜጋታት ኤርትራ ከካብ ዝወፈርዎን ከካብ ዝነፈጽዎን ተመሊሶም ኣብታ ክቡር ዋጋን ደምን ዝተኸፍለላ ሃገሮም ብሰላም ክነብሩ እዮም። እዚ ኸኣ ርሑቕ ኣይክኸውንን እዩ። ርሑቕ ዘይምዃኑ ድሌት ጥራሕ ዘይኮነ ባዕሉ ክውንነት እውን ይዛረብ ስለ ዘሎ፣ ጸልማትና ዝወግሓሉ፣ ጸሓይና እትበርቀሉ እዋን ኣብ ደረተ ትርኢት እዩ ዘሎ። ዘገንበል መንእሰይ ዘገንበል፣ ዘገንበል ዓየተይ ዘገንበል፣ ተወርዊርካ ክትጎብጦ ትገበል፣ ሓንሳብ ጽናሕ ክተርግኦም ማዕበል፣ ምኽሪ መዘናኻዩ ስምዓኒ እንዶ፣ መንገዲ ጥዕናኻስ ዓመት ኪዶ። ዘገንበል መንእሰይ ዘገንበል፣ ዘገንበል ኣንበሳይ ዘገንበል፣ ተወርዊርካ ክትጎብጦ ትገበል፣ ሓንሳብ ጽናሕ ክተርግኦ ማዕበል፣ ምኽሪ መዘናኻዩ ስምዓኒ እንዶ፣ መንገዲ ጥዕናኻስ ዓመት ኪዶ። ዘገንበል እባ ጅግና ኣይትተሃወኽ፣ ስምዒታትካ ግዛእ ርእስኻ ምልኽ፣ ወላ ተጸገመካ ህይወት ዓይሉ፣ ካብ ገዛኻ ዝመውቕ ኣበይ ከይህሉ፣ እመነኒ ስጋቶም ዝሓለፉ ክሓልፍ እዩ ኩሉ፣ እመነኒ ስጋቶም ዝሓለፉ ክሓልፍ እዩ ኩሉ። ከይስእነካ እሞ ከይትስእነኒ፣ ርግእ ክንብል ሓንሳብ ንቐኒ፣ ስእሊ ካብ ሽምዓ ከይውላዕ ኣብ መቓን፣ ሰገን በል መንእሰይ ከይንሰኣኣን። ናይ 100 ሜትሮ ጉዕዞኻ 100 ስጉምቲ ኸድካ ተጓዓዞ እምበር፣ ክዘልል ኣይትፈትን፣ ኣይመልጠልካን እየ ንሱስ ከይትኽሰት። ንታሪኽካ እንዶ ተወከስ፣ ምጽኣተ ዓለም ክመስል ኣለካ እንደኡ። ዓቕሊ ከይተጽብብ ሓየተይ፣ ታሪኽ ክኸውን እዩ ዝውን ግዜ በሊዑ። ሰገን በለለይ መንእሰይ፣ ገና ብዙሕ እዩ ዕድልካ። እቲ ክትኮኖ ትደሊ፣ ክትኮኖ ኢኻ ኩሉ ዘገም እንተልካ። ብሓደ ኢድካ ናጽነት፣ ብሓደ ኢድካ ባርነት፣ ክቕጽለካ ኣይክእልን እዩ ሓደ መስመር ሓዝ ረዚን ሃገራውነት። ሃገራውነት፣ ኤርትራውነት። ሰገን በል መንእሰይ ሰገን በል፣ ሰገን በል ሓየተይ ሰገን በል፣ ተወርዊርካ ክትጎብጦ ትገበል፣ ሓንሳብ ጽናሕ ክተርግኦ ማዕበል፣ ምኽሪ መዘናኻዩ ስምዓኒ እንዶ፣ መንገዲ ጥዕናኻስ ዓመት ኪዶ። ሰገን በል እባ ጅግና ኣይትተሃወኽ፣ ስምዒታትካ ግዛእ ርእስኻ ምልኽ፣ ወላ ተጸገመካ ህይወት ሓይሉ፣ ካብ ገዛኻ ዝመውቕ ኣበይ ከይህሉ፣ እመነኒ ስጋቶም ዝሓለፉ ክሓልፍ እዩ ኩሉ፣ እመነኒ ስጋቶም ዝሓለፉ ክሓልፍ እዩ ኩሉ። ከይስእነካ እሞ ከይትስእነኒ፣ ርግእ ንበል ሓንሳብ ንቐኒ፣ ስእሊ ካብ ሽምዓ ከይውላዕ ኣብ መቓን፣ ሰገን በል መንእሰይ ከይንሰኣኣን። ናይ 100 ሜትሮ ጉዕዞኻ 100 ስጉምቲ ኸድካ ተጓዓዞ እምበር፣ ክዘልል ኣይትፈትን፣ ኣይመልጠልካን እየ ንሱስ ከይትኽሰት። ንታሪኽካ እንዶ ተወከስ፣ ምጽኣተ ዓለም ክመስል ኣለካ እንደኡ። ዓቕሊ ከይተጽብብ ሓየተይ፣ ታሪኽ ክኸውን እዩ ዝውን ግዜ በሊዑ። ሰገን በለለይ መንእሰይ፣ ገና ብዙሕ እዩ ዕድልካ። እቲ ክትኮኖ ትደሊ፣ ክትኮኖ ኢኻ ኩሉ ዘገም እንተልካ። ብሓደ ኢድካ ናጽነት፣ ብሓደ ኢድካ ባርነት፣ ክቕጽለካ ኣይክእልን እዩ ሓደ መስመር ሓዝ ረዚን ሃገራውነት። ሃገራውነት፣ ኤርትራውነት፣ ሃገራውነት፣ ኤርትራውነት። ሰባት ሓሊፎም ከም ትማሊ፣ ተመጊቦም እንድዮም ቆጽለ መጽሊ፣ ዝወደቑሉ መሬት ኣይትግደፎ፣ ኣሰሮም ሰዓብ መንገዶም ትለፎ፣ ወለዶ ጽባሕ ታሪኽ ከይክለፎ። ዘገም ሓየተይ ዘገም፣ ዘገም ክብረተይ ዘገም፣ ዘገም ንጉሰይ ዘገም፣ ዘገም ምእዙዘይ ዘገም። ዘገም ኣንበሳ ሓወይ ዘገም፣ ዘገም ታሪኽ ጀጋኑ ድገም፣ ዘገም ተጠማጠማ ዓለም፣ ዘገም ሓላፋይ እንድዩ ጸገም። ሰባት ሓሊፎም ከም ትማሊ፣ ተመጊቦም እንድዮም ቆጽለ መጽሊ፣ ዝወደቑሉ መሬት ኣይትግደፎ፣ ኣሰሮም ሰዓብ መንገዶም ሕለፎ፣ ወለዶ ጽባሕ ታሪኽ ከይኩለፎ። ዘገም ሓየተይ ዘገም፣ ዘገም ክብረተይ ዘገም፣ ዘገም ንጉሰይ ዘገም፣ ዘገም ምእዙዘይ ዘገም። ዘገም ኣንበሳ ሓወይ ዘገም፣ ዘገም ታሪኽ ጀጋኑ ድገም፣ ዘገም ተጠማጠማ ዓለም፣ ዘገም ሓላፋይ እንድዩ ጸገም። ሃገራውነት፣ ኤርትራውነት። ሃገራውነት፣ ኤርትራውነት፣ ሃገራውነት፣ ኤርትራውነት፣ ሃገራውነት፣ ኤርትራውነት። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ሕራይ እምበኣር ዝኸበርካ ኣቶ ጸጋይ ገብረ ህይወት፣ ድምፂ መድረኽ መደብ መንእሰያት ንዝገበረልካ ዕድመ፣ ፈቓደኛ ኮይንካ ብምርካብካ ብስም ሰማዕትና ኣመስግነካ። ናይ ሎሚ ዛዕባና ብዛዕባ ጉዳይ መንእሰያት ይኸውን። ስለዚ ብቐጥታ ናብ ሕቶታተይ ክኣቱ። ኣብ መደብ መንእሰያት ብዛዕባ መንእሰያት ክንዛረብ ቅቡልን ግድንን እዩ። ዋላ እኳ ንስኻ ኣብ ማእከላይ ዕድመ በፂሕካ እንተለኻ፣ ካብኡ ናብኡ ናብ መንእሰያት ስለ ትጽጋዕ፣ ኣብ ዕድመ ንእስነትካ ንዝሓለፍካዮ ኩነታት ቃልሲ ኣብ ግምት ብምእታው፣ ኩሉ ኩነታት መንእሰያት ሃገርና ኣብ ከመይ ኩነታት ይርከብ ኣሎ ትብል? እንታይ እዩ ገምጋምካ? መንእሰያት ማእዝኖም ዘይፈልጥሉ እዋን እዮም ዘለዉ። እሱ ከዓ ባዕላቶም ዘምፅዎ ኣይኮነን። ብርግፅ እቲ ስርዓት ዘምፅኦ እዩ። ናይ መጻኢኦም ክፈልጥሉ ኣብ ዘይክእሉ እንድሕር ኣትዮም መንእሰያት፣ ምኽንያቱ ማእዝኖም ኣጥፊኦም ኣለዉ ማለት እዩ። ምኽንያቱ መጻኢኻ እንድሕር ዘይትርኢ ኮንካ መደብ ክትገብር ኣይትኽእልን ኢኻ። ጽባሕ ከምዚ ክገብር እየ፣ ድሕሪ ጽባሕ ከምዚ ክገብር እየ፣ ድሕሪ ክንድዚ ዓመት ከምዚ ክገብር እየ ክትብል ኣይትኽእልን ኢኻ። ስለዚ ኣብ ከምዚ ዘለዉሉ እዋን ኣብ ደልሃመት እዮም ዘለዉ ኢልካ ክትዛረብ ትኽእል። ስለዚ መንእሰያት እዋን እዚ ዋላ ሓንቲ ኣብ ዘይጭበጥ ነገር እዮም ዳርጋ ዝኸዱ ዘለዉ። ስለዚ ስርዓት እዚ ከዓ ኮነ ኢሉ እዩ ፈጢርዎ። ስለዚ ካብዚ ከዓ ከምልጡ ይክእሉን እዮም፣ ምኽንያቱ ኣብ ስርዓት እዮም ዘለዉ። ኦኬ፣ መቸም ንመንእሰያትና ኣብ ክልተ ከፊልና እንተርኢናዮም፣ ሓደ ንፕሮፓጋንዳ ናይቲ ስርዓት ዘይቅበሉ፣ ካልኣይ ከዓ ነቲ በቲ ስርዓት ዝካየድ ዘሎ ፕሮፓጋንዳ እውን ዝቕበሉ መንእሰያት ኣለዉ። እሞ ንስኻ ኣብ ማእከል ኮይንካ ንክልቲኦም ክትመዝን እንከለኻ፣ ንፕሮፓጋንዳ ናይ ስርዓት ዝተቐቢሎም፣ ስርዓት ዝፅቡቅ ኣሎ፣ ምስኡ ክንጓዓዝ ኢና፣ ሃገር ክንሃንፅ ኢና፣ ክነልምዕ ኢና፣ ሕድሪ ክንርከብ ኢና ዝብሉ መንእሰያትን፣ ስርዓት እዚ መላኺን፣ ጨቋንን ኣዕናውን በታንን ስለ ዝኾነ፣ ስርዓት እዚ ብእግርና ንቃወሞ ኣለና፣ ካብ ሃገር ንወፅእ ኣለና ዝብሉ መንእሰያትን ክትሪኦም ከለኻ ከመይ ትመዝኖም? ኣየኖት እዮም እቶም ኣብ ልክዕ ዘለዉ? እወ፣ ኣብ ክልተ ከፊልና ክንሪኦም ኣለና መንእሰያት ማለት እየ። ምኽንያቱ እቲ ኤርትራዊ ብፍላይ ከዓ እቲ መንእሰይ ኣብ ዓለም ተዘሪሉ ዘሎ እዋን እዩ። ተዘሪኡ ዘሎ እዋን እዩ። ስለዚ ኣብ ዓዲ ዘሎ መንእሰይ ኣሎ፣ ኣብ ደገ ዘሎ መንእሰይ ኣሎ። ስለዚ ክልተ ዝተፈላለየ ኣረኣእያታት ክህሉ ይኽእል እዩ። ኣቀማምጣታት ስርዓት ክህሉ ይኽእል እዩ። ኣብ ዓዲ ዘሎ፣ ምናልባሽ እዝን እዝን ክትብል እኳ እንተዘይከኣልካ፣ ብርግፅ ግን ዝበዝሕ ሰብ ነቲ ስርዓት ኣይፈትዎን እዩ። ከምኡ ስለ ዝኾነ እዩ ከዓ ዝሰልፍ ዘሎ ኮነ እቲ ዓዲ ዝገድፎ ዘሎ። ስለዚ መንእሰይ ኤርትራ ኣብዚ እዋን እዚ ምስቲ ስርዓት ኣሎ ክትብሎ ዝከኣል ነገር ኣይኮነን። እቲ ኣብ ደገ ዘሎ፣ ምስቲ ስርዓት ኮይኑ ኣብ ናይ መንእሰያት ግደፍን ገለመለን ዝንቀሳቐስ ዘሎ መንእሰይ እንድሕር ርኢኻዮ ግን መብዛሕትኡ ወፃኢ ዝተወለደ እዩ። ዳርጋ 90% እዩ። ዳርጋ 99% ዝኸውን እዩ ኣብ ወፃኢ ዝተወለደ እዩ። ስለዚ እዚ ወፃኢ ዝተወለደ ከዓ፣ ከም መሐወሲ፣ ከም መራኸቢ ገይሩ ዝርእዮ እዩ እምበር ናይ ፖለቲካ ግምት ሂቡ፣ ነቲ ስርዓት ንክድግፍ ገለመለ ኢሉ ኣይኮነን። ምናልባት ውሑዳት ነቲ ማሕበራት ዝዝውርዎ ሰባት ኣይክሰኣኑን ይኾኑ። ብካልእ በቲ ስርዓት ተማሂሮም ድዮም በቲ ስርዓት ተዲሎም ድዮም ዝኣልይዎ ኣይሰኣኑን ይኾኑ። እንተዘይኮነ ግን ዋላ እቲ ኣብ ወፃኢ ዝርከብ ከማን፣ ምናልባት ሓደ ኣብ ዓዲ ከይዱ ንሓደ ዓመት ክቕመጥ እንተትብሎ ኣንፃር ስርዓት እዩ ምኾነ ነይሩ። እቲ ረስኒ እንድሕር ዘይተሰሚዑካ ከዓ፣ ኣንፃር ስርዓት ክትከውን ኣይትኽእልን ኢኻ። ስለዚ እዚ ደገ ዘሎ ብዕቀኒ ክኸውን ኣይክእልን እዩ፣ ብጭራሽ ብዕቀኒ ክኸውን ኣይክእልን እዩ። ወፂኦም ካብቲ ስርዓት ምስቲ ስርዓት ዝድግፉ እውን ኣለዉ። እዚኦም፣ ብካልእ ረብሓታት ዝጥምትዎ እዮም እምበር እቲ ፖለቲካ ምርዳእ ኣብዮም ዝብል ግምት የብለይን። ብርግፅ ከይድካ እንድሕር ገዝኦም ሓይልካ እቲ ፀገም ፈልጥዎ እዮም፣ እቲ ፀገም ስለ ዘሎ እዮም ከዓ ገዲፎምዎ ወፂኦም። በዚ ሓሳብ ብእግሮም እንድሕር ገዲፎምዎ ወፂኦም፣ እቲ ካልእ ዝዛረብዎ ስቕ ኢልካ ትርጉም ዘለዎ ነገር ኣይኮነን። ምኽንያቱ ኣንፃር ስርዓት ምዃኖም፣ ስርዓት ከስርሖም ከም ዘይከኣለ፣ እቲ ስርዓት ቪዥን ከም ዘይህልዎም ገይርዎም ከም ዘሎ ስለ ዝፈለጡ እዮም ገዲፎምዎ ዝወፁ ዘለዉ። ስለዚ መንእሰይ ኤርትራ ኣብዚ እዋን እዚ ነቲ ስርዓት ይድግፎ ድዩ ኣይድግፎን እንተኢልካኒ ኣይድግፎን እዩ። ብዝኾነ ይኹን መዐቀኒ ክድግፎ ኣይክእልን እዩ። ምኽንያቱ እቲ ናይ መጀመርያ ግዳይ ኮይኑ ዘሎ ኣብዚ ምሕደራ ናይ ዘለና እቲ መንእሰይ እዩ። ስለዚ ናይ ስርዓት ደጋፊ ክትብሎ ኣይትኽእልን ኢኻ። ስለዚ መንእሰይ ኤርትራ ኣብዚ እዋን እዚ ዝድግፍ ኣሎ፣ ዝቃወም ኣሎ ክትብል ትኽእል ኢኻ። በቲ ምስሊ ክትሪኦ ከለኻ፣ በቶም ናይ ደገፍቲ ወለዶ ክትሪኦ ከለኻ ግን ዝድግፍ ዘሎ ኣይመስለንን። ሕራይ፣ ንስኻ እውን ኩሉ ሰብ ኣብ መጀመርያ ናይ ዕድሚኡ ሲ ብቁልዕነት ጎቢዙ ናብ ንእስነት፣ ካብኡ ከዓ ንማእከላይ ዕድመ ኢሉ ሸምጊሉ ናብ እርጋን ናብ ሞት እዩ ዝኸይድ ዝንቡር መስርሕ ናይ ሓደ ሰብ ወይ ከዓ ናይ ሓደ ህዝቢ ሶሳይቲ ገለ ንበሎ። ስለ ዝኾነ ንስኻ ኣብ ህይወትካ በዚ መስርሕ እዚ ሓሊፍካ ኢኻ፣ ኣብ ንኡስ ዕድሜኻ ኣብ ቃልሲ ሓርነት ተሳቲፍካ ነርካ። መንእሰይ ከዓኒ ተስፋን ራእይን ናይ ሓንቲ ሃገር እዩ። መንእሰይ እዩ መንኮርኮር፣ መንእሰይ እዩ ሓይሊ፣ መንእሰይ እዩ ዝቕይር፣ መንእሰይ እዩ ዝልወጥ፣ መንእሰይ እዩ ተረካቢ ሕድሪ ዝበሃል መወዳእታ ዘይብሉ ቅፅላት ዝወሃቦ ኣሎ ንመንእሰይ። እሞ መንእሰይ ምልኪ ኣይፃወርን እዩ፣ ምልኪ ኣይቅበልን እዩ፣ ፀቕጢ ኣይፈቱን እዩ። ኣንጻር ፀቕጥን ኣንጻር ጭቆናን ኣንጻር ምልክን እዩ ዝለዓል ይበሃል። ግን እዚ ንሪኦ ዘለና ከዓ ነዊሕ ዓመት ኮይኑ ኣብ ሃገርና ምልኪ ሰሪቱ ኣሎ እሞ መንእሰይ ክሳብ መዓስ ይፅበ? ብናትካ ተመክሮን ገምጋም ክትሪኦ ከለካ ክሳብ መዓስ እዩ ዝፅመም? እወ፣ እቲ ንመንእሰይ ዝወሃብ ቅፅል ኩሉ ዝበልካ ሓቂ እዩ። መንእሰይ ውዒ ሓይሊ እዩ፣ መንእሰይ ለዋጢ እዩ፣ መንእሰይ ሓላዊ ሃገር እዩ፣ መንእሰይ ንሱ እዩ እቲ ዝመሃር፣ ንሱ እዩ እቲ ናይ መጻኢ ክታይ ዝኾኑ መንእሰያት እንዳተክእዎ እንዳተክእዎ እዩ ሃገር ዝሓልፍ። ርግፅ መንእሰይ ናይ ለውጢ ሓይሊ እዩ። ስለምንታይ ዲክታተርሺፕ ኣብ ዓድና ዝኩሉ መንእሰይ እናሃለዎ ከሎ ከምዚ ኢሉ ቀፂሉ? ኩሉ ግዜ መሪሕ የድልዮ እዩ። ዝኾነ ይኹን ነገር ወላ እኮ መንእሰይ ከምዚ እንተኾነ መሪሕ የድልዮ እዩ። ስለዚ እዚ መሪሕ እዚ እዩ ጠፊኡ ዘሎ ከዓ። ነዚ መንእሰይ እዚ መሪሑ ናብ ለውጢ ሓይሊ ንክቕይሮ ንፍትኣ ኣይከኣለን። እዚ መንእሰይ እዚ መሪሕ ኣይረኸበን እምበር ነዚ ዘሎ ስርዓት ተፃዊርዎ ኣይኮነን ዝኸይድ ዘሎ፣ ኣይተፃወሮን ብጭራሽ። ግን መሪሕ ክሳብ ዘይረኸበ ክኸውን ኣይክእልን እዩ። ካልእ ከዓ እንታይ እዩ፣ ኩሉ ግዜ ፖለቲካ ናይ ልቦና ነገር እዩ። ከመይ ጌርካ ነቲ ስርዓት ትፈልጦ፣ ኣበየናይ ትሃርሞ፣ እንታይ እዩ ትፀገሙ፣ ነዚ ኩሉ ዝኸተለለ ከዓ ዕድመ የድልየካ፣ ልቦና የድልየካ እዩ። ስለዚ መንእሰይ ክልተ ነገር እዩ። በቲ ሓደ ወገን ልዋጭ፣ በቲ ሓደ ወገን ከዓ ተጠቃዕ እዩ። ምክንያቱ ልቢ መንእሰይ ኣብ ትሩት እኳ ዝበሃል። ስለዚ ብሕማቕ ተመፂኡ እውን ተጠቃዒ እዩ፣ ብፅቡቅ ተመፂኡ እውን እንታይ ክትብሎ እዩ፣ ማለት ኣበርካቲ እዩ። ስለዚ ብኩሉ ነገር ክንሪኦ ኣለና ይብል ኣነ። መቸም እቲ ናይ መንእሰይ ጠባያት ክትሪኦ ከለካ። ኦኬ፣ ስለዚ በዚ ክትገልፆ ዝፀናሕካ መንእሰይ መሪሕ የድልዮ እዩ። መሪሕ እንተረኺቡ እዩ መንእሰይ ኣብ ኣወንታ ይኹን ኣብ ኣሉታ ከድምዕን ከጉድልን ዝኽእል ኣብ ዝብል ገምጋም ኢኻ ትኸይድ ዘለካ መስለኒ። እሞ እዚ መሪሕ እዚ ኣበይ ጠፊኡ? ከመይ ገይሩ ክፍጠር ይኽእል? መዓስ እዩ ክፍጠር ዝኽእል? እንታይ ይመስለካ ብዛዕባ እዚ? መቸም ባዕሉ እዩ ክፈጥሮ ዘለዎ። እንታይ ባዕሉ እዩ ክፈጥሮ ዘለዎ? እቲ ሓይሊ እቲ ካብኡ እዩ ተጓፃጒፁ፣ ተጓፃጒፁ፣ ተጓፃጒፁ መሪሕ ፈጢሩ ነቲ ንሓደ ናብ ሓደ ነገር፣ ናብ ሓደ ኣድማዒ ነገር ክቕይሮ ዘለዎ ንሱ እዩ። ክንደይ ግዜ ይወስድ? ከከም ሃገሩን ከከም ህዝቡን ከከም ምዕባለ ናይ ህዝቡን ይፈላለ። እንተዘይኮነ ግን ኣብ መጨረሻ ባዕሉ እዩ እቲ መንእሰይ መሪሕ ፈጢሩ ኣብ ሓደ ነገር ክበፅሕ ዘለዎ። ወላ ሓደ ዝሓወተ የለን እኮ ክፈጥር። እንድሕር ደኣ ክሰርሕ ተኽኢሉ፣ እንድሕር ደኣ ኖ ክገብር ይኽእል እየ ኢሉ እንድሕር ሓቢሩ፣ እንድሕር ሓድነት ገይሩ፣ ኩሉ ግዜ ከዓ ነዚ ኣንፃራት ከዓ ከም ዘለዎ ከዓ ክንፈልጥ ኣለና። ኩሉ ግዜ እኮ ነዚ ሓድነት ንምብታን ከዓ ክገብር እዩ እኮ እቲ ለውጢ ዘይደሊ ሰብ። ንዕኡ ዓጋቲ ዝኾነ ነገር ክመፅእ ከሎ ንዕኡ በዲሉ ክሓልፍ ክኽእል ኣለዎ። ርእየ እንዶ ኣብ ገለ ህዝቢ ኤርትራ እኮ መንእሰይ ነይሩ ዋላ እቲ ዝመርሐ። ግን ብኸመይ መሪሕ እንድሕር ኢልካ ተጓፃጒፁ፣ ተጓፃጒፁ መቸም መሪሕነት እዩ። ሓደ ነገር በፂሕና። ድሕሪ ከዓ እቲ ኣብዚ ዝበልናዮ ከዓ ኮይኑ ጀሚሩ። ስለዚ መሪሕ ሲ ካብ ካልእ ክመፀካ ኣይክእልን እዩ። Anyway፣ ስለዚ ባዕልኻ ጥራይ ኢኻ ክትፈጥሮ ዘለካ። ግዜ ይወስድ ድዩ? ምናልባሽ ይወስድ ይኸውን። ኦኬ። ቀልጢፉ ዝመፅእ ኣሎ ክኸውን ይኽእል፣ ደንጉዩ ክመፅእ ዝኽእል ይኸውን። ግን ናብ ሓደ ናብ ገለ ኢልካ ተውድቆ ነገር ሲ ኣይመስለንን። መሪሕ ሲ ባዕሉ ክፈጥር ዘለዎ መንእሰይ። ኦኬ። ሕራይ እሞ ኣብቲ መጀመርያ ከም ዝገለፅካዮ እዚ መንእሰይ እዚ ኣብ ኤርትራ ራእይ ስለ ዘይብሉ፣ ተስፍኡ ስለ ዝፀልመተ፣ ኣብ ዳይሌማ ስለ ዘሎ፣ ዋላ እውን ፅንኩር እናኾነ እቲ ዝወፀሉ ጉዕዞ ካብ ዱባት ናይ ሃገር ጀሚሩ ክሳብ ኣብ ኩሉ ዝቐስነሉ ምዕራፋት ዝበፅሕ ብኸቢድ ጉዕዞ ይሓልፍ ኣሎ እሞ ነዚ መንእሰይ እዚ እንታይ ምኽርን ርእይቶን ኣለካ? ኣብ ውሽጢ ዓዲ ዘሎ ይኹን ኣብ ስደት ዘሎ፣ ኣብ ጉዕዞ ዘሎ፣ ኣብ መዓስከራት ስደት ዘሎ እንታይ ክትብል ምኽኣልካ ብዛዕባ እዚ መንእሰይ እዚ? እንታይ ምበልኩ መስለካ? ወይ ደኣ ክትምዕድ ደኣ ጸገም እዩ። ኣበይ ኮንካ ክትምዕድ ኣለኻ እዩ እምበሪ፣ እዚ ዝሓልፎ ዘሎ መስገደል ናይ ብሓቂ ይብለካ ኣለኹ፣ ንጸላኢኻ ትምነ ኣይኮነን ዝሓልፎ ዘሎ መስገደል። ስለዚ ካብ ሞት ክሃድም እንድሕር ናብ ሞት ዝኣቱ ኣሎ ኮይኑ ካልእ መፍትሒ ምድላይ ይሓይሽ ይመስለኒ ኣነ። ርግጽ እዩ ቀሊል ኣይኮነን። ቀሊል እዩ። ሱቕ ኢልካ፣ ኮፍ ዘይብል ዓዱ ሱቕ ኢሉ ኣብኡ ዘይነብር ገለ መለ ኣይኮንኩን ዝብል ዘለኹ። ከቢድ እዩ፣ ቀሊል ኣይኮነን። ሓደ ዲክታተርሺፕ ናቱ መሓውር ረኺብካ ንስርዓት ቀይርካ ካልእ ጥዑይ ዝኾነ ስርዓት ንዓኻ ዝኸውን ክትገብር ምኽኣል ቀሊል ስራሕ ኣይኮነን፣ ብርቱዕ እዩ። ኣብ ዝኾነ ይኹን እዋን ከኣ ከምዚ ዘይገበረ ትብለሉ ነገር ኣይኮነን። ንኹሉ ሰብ ቻለንጅ እዩ እዚ። ግን እንታይ ምበልኩ መስለካ፣ ኣነ ኣብ ሊብያ ካብ ምጥፋእ ኣብ ዓድኻ ኮንካ ምቅላስ ይሓይሽ። ተዘይተቓለስካ ከማን ኮፍ ኢልካ ምሕላፍ ይሓይሽ። ምኽንያቱ ሽግር የውፅኦም ከም ዘሎ ብርግፅ ኩሉ ሰብ ዝሰማማዕ እዩ። ብዓዲ ይድፍኡ ስለ ዘለዉ ጥራይ እዮም ዝወፁ ዘለዉ። መጻኢ እንተዝህልዎም፣ ጽቡቕ ናብራ እንተዝህልዎም፣ ግደፎ እቲ ናይ ቁጠባ ነገር፣ ዋላ እቲ መጻኢ ምህላው ጥራይ እውን፣ ተስፋ ምህላው ጥራይ እውን ኣኻሊ እዩ። ጥሜት ደኣ ቀደም ኣብ ገድሊ ጥሜት ነይሩ እንድዩ፣ ሰብ ገዲፍዎ ከይዱ እዩ፣ ተጋዲሉ እንድዩ፣ መግቢ ኣይኮነን። ግን መጻኢ እዩ ዝስእን ዘሎ። ንኣብነት ናይ ሳዋ እሞ ሪኦም፣ ቀዳማይ ዙርያ እንድሕር ሪኢኻ፣ 20 ገለን፣ 23፣ 20 ገለን ዓመት ገይሮም ኣለዉ፣ ኖ? ንክንድዚ ዓመት ዝኣክል ብዘይ ዋላ ሓደ ፋይዳ፣ 20 ገለን ዓመት ዝገበሩ ኣብ ገድሊ ከለዉ ግን ፋይዳ ነይርዎ። ብዘይ ዋላ ሓደ ፋይዳ ኣብኡ ከገልግሉ ምኽኣሎም ይደፍኦም ከም ዘሎ ብርግጽ ኩሉ ሰብ ይሰማማዕ እዩ። ስለዚ እቲ ዝሓሸ ኮይኑ ዝስምዓኒ ንዓይ እንታይ መስለካ? ካብ ናብ ሞት ምኻድ ኮፍ ኢልካ ነታ ኣብ ዓድኻ ምጽባይ ይሓይሽ። ክትልውጥ ተኽኢልካ ጽቡቕ፣ ክትልውጥ ኣይከኣልካን ከኣ ኮፍ ኢልካ ምጽባይ ይሓይሽ እምበር ንሞት ባዕልኻ ክትከዳ ትምዕዶ ነገር ኣይኮነን። It's not recommendable። ግን ኣብኡ ዝከፍኢና እንዲ ዘሎ ዝብል እውን ኣይትስእን ኢኻ። ኣብኡ ሞት እዩ፣ ኣብዚ ሞት እዩ። ንኣብነት ብቐዳማይ እቲ ሓደ ወዲ ሲርያ ይዛረብ ነይሩ፣ ኖ? ኣብ ተዓትሎ ስለምንታይ ሞት ምዃኑ እንዳፈለጥካ ከለኻ እዚ ንግሪኽ መጺኻ ኢሎም ሓትዎ ነይሮም፣ ምስ ክልተ ደቁን ምስ ሰበይቱን። ዝብል ነይሩ፣ ብባሕሪ ናብዚ ክመጽእ ከለኹ እቲ ሞት 50 ካብ 100 ይብል ነይሩ። ኣብ ሲርያ ግን 100 ካብ 100 እዩ እቲ ሞት ኢልዎ። ስለዚ እቲ 50 ካብ 100 ምፍታን ኣይትሓይሽን ካብ 100 ካብ 100? ከምዚ ኢሎም ይመጹ ከም ዘለዉ ኩሉ ሰብ ይፈልጥ እዩ። ኣብ ዓድና ሞት እዩ፣ ኣብዚ ሞት እዩ። ግን ኣይመስለንን። ማለትሲ ካብዚ ናይ ሊብያ ዝኸድዎ ዘለዉ ኣነባብራ ዝኸፍእ ነገር የለን። ስቕ ኢልካ ዝኾነ ሰብ መገዲ እናጠወየ ብስዕታት ክቐትለካ፣ ክሓርደካ፣ ከብለካ ዝሓሸ ኣማራጺ ከምኡ ይስምዓኒ። እንተተኻኢሉ ምቅላስ፣ ኣይተኻእለን ከኣ ናብ በዓል ሊብያ ምኻድ ሓንቲ ኣነ መፍትሒ ኮይኑ ኣይስምዓንን። ልክዕ እዩ፣ ኣብ ጽቡቕ ቦታ ኮንካ ከምዚ ዓይነት ማዕዳ ክትምዕድ ንሰብ ትሓስበሉ ኣይኮነን። ኩሉ ሰብ ትቕብል ዘብሎ ኣይኮነን። ምናልባሽ ኣነ ኣብ ቦትኦም እንተዝህልውን ምሰማዕኩ ድየ ኣይምሰማዕኩን እውን ኣጠራጣሪ እዩ። ግን ዝሓሸ እሱ ኮይኑ ይስምዓኒ። ሲኦል ኮይናትና ንነብረላ ኤርትራ። ስለዚ ካብዚ ሲኦል እዚ ንወፅእ ገለ ሃፈፅታ ናይ ሲኦል ሓሊፍና እውን ናብ ወይ ከዓ ኣብ ራህዋ ክንበፅሕ ብምባል ዝኸድዎ ጉዕዞ እውን ኣሎ እሞ ኣብዚ ጉዕዞ እዚ ዘይተርፍ እንድሕር ኮይኑ ዝኸድዎ ጉዕዞ እንታይ ክገብሩ ኣለዎም፣ እንታይ ሓበሬታ ክረኽቡ ኣለዎም ወይ ብኸመይ ክዕጠቑ ኣለዎም ንጉዕዞኦም ብዝምልከት፣ ኣብዚ ጉዳይ እዚ ብዛዕባ እቲ ዓውደ ትምህርትኻ ናይ ሓበሬታ ብዝምልከት እውን ነዞም መንእሰያት እንታይ ክትብሎም ምኽኣልካ? ሓበሬታ እንድሕር ክሰምዑ ዝኽእሉ ኮይኖም እሱ ዝበለፀ እዩ። እንታይ እዮም ዝወፁ ዘለዉ እንድሕር ኢልካ እኮ እቲ ጠንቂ ሞት ንኸልፉ እዮም ወይ ኣቮይድ ንኽገብሩ እዮም፣ ኖ? ካብቲ እንተ ብጥሜት፣ እንተ ብኻልእ ኣጋጣሚታት ንሞት ኣቮይድ ንኽትገብር ኢልካ ኢኻ ንስደትን ገለመለን ትኸይድ፣ ጽቡቕ ስራሕ ንኽትረክብ፣ ገለ ክትገብር። እንድሕር ደኣ ንሱ ዘይተርፍ ኮይኑ ግን እንታይ እዩ ትርጉሙ? ንምንታይ ኢኻ ትኸይድ ዘለኻ? እንታይ ለውጢ ክትገብር ኢኻ ማለት እዩ? እንድሕር ደኣ ንሞት ኮንካ ትኸይድ ዘለኻ? ኖ፣ ኣነ ክፍትን ኣለኒ እንድሕር ትብል ኮንካ ኸዓ ሙሉእ ዘይጉዱል ሓበሬታ ክህልወካ ክኽእል ኣለዎ። ሎሚ ሲ ናይ ሓበሬታ ጸገም የለን፣ ኖ? ኣብ ሊብያ እንታይ ተገይራ ሎማዓንቲ ኢና ትሰምዓ። ኣብ ሱዳን እንታይ ተገይራ ሎማዓንቲ ኢኻ ትሰምዓ። ስለዚ እዝንኻ ጸሊኻ ኣበይ መገዲ የዋፅእ፣ ኣበይ ኣየዋፅእን ፈሊጥካ ምኻድ ዝሓሸ እዩ። እንድሕር ደኣ ክውስን እየ ኢልካ ማለት እየ። እሱ እውን ጽቡቕ ኣይኮንኩን ዝብል ዘለኹ። ተኻኢሉ እቲ ቀዳማይ እቲ ምርጫ፣ ኣብ ዓድኻ ኮንካ ሓደ ፍታሕ ከተምጽእ እዩ እቲ ቀዳማይ ምርጫ። ግን ኣይተኻእለን ወፂአ እንድሕር ኢልካ እውን ስቕ ኢልካ ኮንካ ናብ ሓዊ ትኣቱ፣ ሓበሬታ ሒዝካ ኢኻ ትኸይድ። ንኣብነት ኣብዚ ቀረባ እዋን ዝሰማዕናዮ ሲ፣ ብኣይሲስ ተቐቲሎም ኣብ ደኣ ትብሎ ኣብ ሊብያ ሰሚዕና፣ ኖ? ካብ ዝኸፍእ ነገር የለን። ኣብ ዘይትፈልጦ ዓዲ ብዘይትፈልጦ ሰብ ክትቅተል ሲ ካብ ዝኸፍእ የለን። ዝኸፍአ ዝኸፍአ እውን እየ ዝብለካ። ሱዳን ክትጸንሕ ትኽእል፣ ኢትዮጵያ ክትጸንሕ ትኽእል። እንተዘይኮነ ግን ናብ ሞት እናዘለልካ ምምጻእ ኣነ እንደ እንታይ ኣይረኣየንን። ብፍላይ ከዓ ቆልዑ ዘለወን ደቂ ኣንስትዮ ክትርኢ ከለኻ ናይ ብሓቂ ደጉ እዩ። ምክንያቱ ናትካ ህይወት ኣይኮንካን ትርኢ፣ ናይቲ ወሊድካዮ ዘለኻ ህይወት። ክትክእል ኣለካ። ንስኻ ሜትካ እውን እቲ ቆልዓ እኮ ኣብ ካልእ ክበጽሕ ይኽእል እዩ። ስለዚ ነዚ እውን ክትሓስበሉ ክትክእል ኣለካ ነው። ስለዚ ኮንካ ትህንጸጽ። መብዛሕትኡ ግዜ ከም ዝመስለኒ ከማን እዚ ብሊብያን ብገለና ተቆልዑ ናይ ሓበሬታ ጸገም ኮይኑ ይስምዓኒ። ይፈልጥዎ ድየን ይብል እየ ሓደ ሓደ ግዜ። ይፈልጥዎ ድየን? እቲ ሓደጋ ናይ ባሕሪ ሲ ይርድኦ ድዩ ሰብ? እቲ ማለት ናይ መጨረሻ ፍታሕ ኢልካ ክትመጽእ እንድሕር ኮንካ ዝግባእ ሓበሬታ ሒዝካ ምኻድ እዩ እቲ ዝሓሸ። ግን መጨረሻ እታ ቀንዲ ፍታሕ ዘይተማትእ ፍታሕ እንድሕር ኣላ ኮይና ግን ኣብ ዓድኻ ኮንካ ፍታሕ ምድላይ ጥራይ እያ። ኦኬ። መቸም ከም እንፈልጦ እቲ ስርዓት ናይ ሃገርና ብሓበሬታ ናይ ጸጥታን ናይ ስለያን ነቲ ህዝቢ ጸሚዱ ሒዝዎ እዩ። ኣብ ውሽጢ ሃገር ኮንካ ክትውደብ ክትንቀሳቐስ ከቢድ እዩ። ዝተወደበ ሓይሊ ብዘይካ እቲ ሚሊታሪ እውን ካልእ ዘሎ ይመስለንን እሞ ኣብ ከምዚ ዝኣምሰለ ውጡር ነገር ናይ ምቅላስ ተኽእሎ ኣሎ ድዩ? እንድሕር ደኣ ውሽጢ ሃገር ኮንኩም ሲ ዝከኣለኩም ክትገብሩ ፈትኑ፣ ተቓለሱ። ኣብኡ ኮንኩም ነቲ ናብ ሞት ዝደፍኣኩም ዘሎ ስርዓት ኣሊኹም ካብ ሞት ተኸላኸሉ ክትብሎም እንድሕር ኮንካ ተኽእሎታት ኣሎ ድዩ? እወ፣ ብዘየማትእ ተኽእሎታት ኣሎ። ከምቲ ኣቐዲመ ዝበልኩኻ ቀሊል ኣይኮነን። ቀሊል ኮይኑ ኣይኮንኩን ኣነ ዝዛረብ ዘለኹ። ከይድካ እዚ ሓደ ነገር ግበር ኣይኮንኩን ዝብል ዘለኹ። ክሳብ ክንደይ ብርቱዕ ምዃኑ ዲክታተርሺፕ ትፈልጥ እየ። ግን ዝዓነዉ ዲክታተርሺፕ ካብ ከለዉ፣ ግን መንእሰያት ዝዓነዉ ዝዓነዉ ዝተዓለዉ ኣለዉ እኮ። ስለዚ ነዚኦም እውን ከርእዮም። ናይ ሻህ ስርዓት ናይ ኢራን እኮ ብሓሙሽተ ሰባት እኮ እዩ ተጀሚሩ። ሓሙሽተ ሰባት ዝወልዕዋ ኲናት ነታ ሃገር ኣቢላ ንሻህ ዓልያቶ። ትማል ትማሊ ኣብ ቱኒዝያ ዝረኣናዮ እውን እኮ ናይ ሓደ ሰብ ሓዊ ምቅጻል ኣምጺኡ እዩ። ኣነ ደጋጊመ ክብላ ዝደሊ እንታይ እዩ፣ ከም ዝብለካ ኣበይ ኮንካ ትዛረብ ኣለኻ እንድዩ። ዝዛረቦ ዘለኹ ኣብ ዓዲ ኮይነ ዝዛረቦ እንተዝህሉ ምናልባት ዝያዳ ሰማዒ ምረኸበ። ይእለ ድዩ ተልካኒ፣ እወ እለ። ኣይኮነን ናይ ኢሳያስ ስርዓት፣ እዚ ሓደ ሰንደልደል ዝበለ ስርዓት፣ ክንደይ ሓያላት ስርዓታት እምበር ይእለ እዩ። መንእሰያት። ትማል ትማሊ ናይ ንሕና ኣለና እንዶ። መንግስቱ ሃይለ ስላሴ ክንደይ ዓይነት ሓይሊ ዝነበሮም እኮ መንእሰያት ተዓጢቖም ሲ ኣልዮሞ እዮም። ከመይ ጌርካ ትውደብ እዩ እቲ ዓቢ ሕቶ እምበሪ፣ ኣይዕሎን እዩ ዝበሃል ነገር እሞ ይዕሎ እምበሪ። እንታይ ኮይኑ ይዕሎ? ኣብኡ ኮይኖም ክገብሩ ክእሉ ድዮም ሕጂ? ጸጊም ምዃኑ ርዳእኒ፣ ብስለያ ዝተኣሳሰረ ምዃኑ ፈልጥ። ሓያል ብድሆ ከም ዘድልዮ እውን ርዳእኒ ይፈልጥ። ኣብቲ ቀንዲ ዓቕሚ ናይቲ መንእሰይ መጺኻ ግን ኮምፕሮማይዝ ክገብር ኣይክእልን እየ ኣነ። ምኽንያቱ መንእሰይ ክገብር ይኽእል እዩ፣ ክቕይሮ ይኽእል እዩ። ዋላ እቶም ስርዓት ሒዝዎ ዘሎ እኮ፣ ዋላ እቶም መሓውሩ ዝሕልዉ ዘለዉ እውን እኮ መንእሰያት እዮም። ስለዚ እዞም ሰባት እዚኦም ስርዓት ዝኽእል ኣለዎ እንተዝብሉ ነይሮም ብሓደ መዓልቲ ምኣለይዎ። ኣብ ዝኾነ ዓለም ከዓ ከምኡ ተራእዩ እዩ። ዋላ ኣብ ኣፍሪቃ እዚ ሕጂ ንሪኦ ዘለና ክሳብ ሕጂ መንእሰያት እዮም ዝብሉ። መንእሰያት እዮም ከዓ ዝቕይርዎ። መጨረሻ ምናልባሽ ንዕኡ ዝውድብ ኣላይ ይህልዎ ይኸውን፣ መንእሰይ ዘይኮነ ነገር። እቲ መጀመርያ ነቲ ምንቅስቃስ ኣልዒሉ ናብ ለውጢ ናህሪ ዝቕይሮ ግን መንእሰይ እዩ። ስለዚ ክገብርዎ ክእሉ ድዮም፣ ክቕይሩ ክእሉ ድዮም? ንሕና ንየስ ክቕይርዎ። ኣብ መጨረሻ መን ተቕይራ ኢለይቶም እዮም ክቕይርዎ። ክቕየር እዩ ሓደ መዓልቲ። ክቕየር ከሎ ከዓ መንእሰያት እዮም ክቕይርዎ። ኦኬ። ክሳብ ናብቲ ናይ ምቕያር ጉዕዞ ንበጽሕ፣ ነዞም መንእሰያት እዚኣቶም ካብ ሃገር ተሰዲዶም ኣብ ውሑስ ቦታ በጺሖም ዘለዉ ይኹኑ ኣብ ዘለዎም ዘለዉ ሰባት፣ እዚ መሪር ሽግር ተጻዊሮም፣ መሪር ጉዕዞ ሓሊፎም፣ ኣብ ጉዕዞ ሰሃራ ይኹን ኣብ ባሕሪ መጓዕዝቶም እናቐበሩ ዓዲ ውሕስነት ዝበጽሑ መንእሰያት፣ ነቲ ዝኣተውዎ ሃገር ዘለዎ ኩነታት ብኸመይ ክጥቀምሉ ኣለዎም ትብል? ክትመኽሮም ትደሊ ነገር እንታይ ኣሎ? ኣነ ኩሉ ግዜ እዚኣ እየ ዝብል እውን። ምኽንያቱ ሓደ ሰብ እንድሕር ደኣ ካብ ዓዲ ወፂኡ ክጥቀመሉ ክኽእል ኣለዎ። ሓደ ዝጠፍአ ዕድመ ኣለዎ ኣብ ዓዲ። ሳዋን ብገለን ብውትህድርናን ዝጠፍአ ዕድመ ኣለዎ። ነዚ ዝጠፍአ ዕድመ ክትክእ እንድሕር ኮይኑ ካብቲ ሓደ ሰብ ክሰርሖ ዝግብኦ ካብኡ ንላዕሊ ክሰርሕ ክኽእል ኣለዎ። ሓደ ትምህርቲ እዩ ቀዳማይ ነገር። ነቲ ዝጎደለካ ነገር ክትምልእ ክትክእል እንድሕር ኮንካ ክትምሃር ኣለካ። ንኣሽቱ እዮም። ክገብሩ ይኽእሉ እዮም፣ ክመሃሩ ይኽእሉ እዮም፣ ኣብ መጨረሻ ኣብ ዝብጻሕ ክበጽሑ ይኽእሉ እዮም። ካልኣይ እቲ ኦፖርቹኒቲ እውን ክፉት እዩ። ንኣብነት ኣብ ምዕራብ ዓለም ዝኣተወ ሲ ብዙሕ ዕድላት ኣለዎ፣ ዝሓሸ ዕድላት ኣለዎ ክጥቀመሉ እንድሕር ዝኽእል ኮይኑ። ዋላ ኣብ ገዛኻ ኮንካ እየ ዝብለካ ዘለኹ፣ ዋላ ኣብ ስራሕ ትምህርትን ከይከድካ እውን ኣብ ገዛ ኮንካ ጥራይ ቴሌቪዥን ብምርኣይ ጥራይ ከማን ክትመሃሮ ትኽእል ማእለያ የብሉን። ስለዚ ሓደ ነቲ ዕድሉ ክጥቀመሉ ክኽእል ኣለዎ። ካልኣይ እንታይ እዩ? ብስራሕ ሞያ ከተጥሪ ትኽእል ኢኻ። መዓት ናይ ሞያ ከተጥርየሉ ትኽእል ዕድላት ኣሎ። ኣብ ኤሮጳ በሎ፣ ኣሜሪካ በሎ፣ ኣብ ገለ በሎ፣ ምናልባሽ ከምቲ ዝድለ ኣብ ኣፍሪቃ ይኸውን ይኾኑ፣ እቶም ናብ ኣፍሪቃ ዝተሰደዱ። ኣብ ኤሮጳን ኣሜሪካን ዝመጹ ግን ዋላ ሞያ ክገብሩ እውን መዓት ዕድላት ኣሎ። እዚ ንባዕሉ ጽባሕ ንግሆ ንኤርትራ ሃብቲ እዩ። ሕጂ እዚ ተፈጢሩ ዘሎ ሽግር ናብ ቁም ነገር ክንቅይሮ እንድሕር ኮይንና፣ እዞም መንእሰያት እዚኦም ክመሃሩን ሞያ ከጥርዩን እንድሕር ክኢሎም፣ ጽባሕ ንግሆ እዛ ሃገር እዚኣ ከምቲ ክወስደላ ዝግብኦ ኣይክትከውን። ኣብ ሓጺር እዋን ሓደ ነገር ለውጢ ክትገብር ትኽእል እያ። ምኽንያቱ እቲ ኩሉ እታ ሃገር ትደልዮ ዝነበረት ክእለታት ካብ ወፃኢ ሒዞሞ ክመፁ ይኽእሉ እዮም። እንድሕር ደኣ ነዚ ክንገብር ዘይክኢልና ግን ኢሳያስ ብዓዲ ዌስት ገይሩና፣ እንደገና ከዓ ኣብ ደገ መፂና እንድሕር ዌስት ንኸውን ኮይና ወላ ሓንቲ ነፍርዮ ነገር የለን። ቀዳማይ ነገር ነፍስና፣ ካልኣይ ነገር ከዓ ሃገርና። ስለዚ ግዜኦም ክጥቀምሉ እንድሕር ክኢሎም ዝበለፀ እዩ። ሕጂ እውን ብርቱዕ እዩ፣ ቀሊል ኣይኮንኩን ዝብል ዘለኹ። ጥቀመሉ፣ ንሱ ኢልካ ተጠቐመሉ ኣይኮንኩን ዝብል ዘለኹ። ናይ ወረቐት ፀገም ክመፅእ ይኽእል፣ ናይ ናፍቖት ፀገም ኣሎ፣ ናይ ባህሊ ምቅይያር ኣሎ። ንዕኡ ቻለንጅ ክትገብር፣ ንዕኡ ክትብድህ መዓት ፀገማት ከም ዘሎ ፈልጥ እየ። ምክንያቱ ንዓይ ዘጋጠመኒ እዩ እዚ። ግን ዋላ ከምዚ ኢሉ ከሎ እውን ክትገብሮ ክትክእል እንድሕር ክኢልካ ዝበለፀ እዩ። ይግበር እዩ ከዓ፣ ዘይግበር ኣይኮነን። ምናልባሽ ኣብ ኣሰጓጉማና ክንፈላለ ንኽእል። ገሊኦም ነዊሕ ክገብሩ ይኽእሉ፣ ገሊኦም ሕፅር ዝበለ ክገብሩ ይኽእሉ፣ ገሊኦም ንእሽቶ ነገር ኮርስ ክወስዱ ይኽእሉ፣ ገሊኦም ዓቢ ኮርስ ክወስዱ ይኽእሉ፣ ገሊኦም ገንዘብ ክገብሩ ይኽእሉ፣ ገሊኦም እውን ገንዘብ ከይገብሩ ይኽእሉ። ግን ብዝወሓደ ካብቲ ዝመፅኻዮ ክትውስኽ ክትክእል ኣለካ። እንተዘይኮነ እዚ ክንገብር እንድሕር ዘይክኢልና ምውፃእና እውን ትርጉም የብሉን። ወላ ሓንቲ ትርጉም የብሉን። ስለዚ ኣነ እዚኣ እየ እታ ማዕዳ ዝገብር። ብፍላይ ነቶም ኣዝዮም ንኣሽቱ ዝወፁ እንተተምሃሩ ዝበለፀ እዩ። ካብ ገንዘብ ንላዕሊ ትምህርቲ ፅባሕ ንግሆ ገንዘብ ክቕየር እዩ። ዕድሚኦም ድሕሪ ሕጂ ብስታይ ኣዘናቢሎሞ ግን ልክዕ ዝሓለፈ ወለዶ ተጋዳላይ እኮ ዕድሚኡ ንናፅነት ኢሉ ኣወፍዩ እኮ እዩ ድሕሪኡ ዋላ ሓንቲ ክኸውን ዘይከኣለ። ኣስዋይ ከዓ ስርዓት እንደገና ኣብ ግዝኣት ዘእተዎ። እዞም ሰባት እዚኦም ከዓ ፅባሕ ንግሆ ከምኡ ከይኮኑ እንድሕር ኮይኖም ሕጂ ከጥቕዩ ኣለዎም ሓደ ነገር። ገንዘብ ተገበርካ ፅቡቅ፣ ኣይገበርካ ትምህርቲ ሒዝካ ትኣቱ። ፅባሕ ንግሆ ከዓ ንነብስኻ ኮንካ፣ ንደቅኻ ኮንካ፣ ንዓድኻ ትኸውን። ኦኬ። ስለዘይኮነ ግን መንጎ መንጎ ኢኻ ትተርፍ። ሕራይ፣ መቸም ኣብዚ ኩሉ ከነልዕሎ ዝፀናሕና ኢሹ ሓደ እውን ናትና ናይ ማእከላይ ዕድመ ወለዶን ቅድሜና ናይ ዘለዉ ኣያታትናን ዕድመ እውን ኣብ ምእላይን ምሕብሓብን ናይዞም መንእሰያት እዚኣቶም ንዘሎ ድኽመታት ከም ወቐሳ ቀርብ እሞ ንነብስኻ እውን ሓዊስካ ንሕና እዞም ኣብ ስደት ዝፀናሕና፣ ኣብ ቃልሲ ዝነበርና ማእከላይ ዕድመ በፂሕና ዘለና መንእሰያት ነበር ኮነ ካልኦት ዝተፈላለዩ ውዳቤታትን ውድብን ፈጢሮም ዘለዉ ምትእኽኻብ ሓይልታት ነዞም መንእሰያት እዚኣቶም እንታይ ኣበርክቶ ክገብሩሎም ኣለዎም ወይ ብኸመይ ክኣልይዎምን ክሕብሕብዎምን ኣለዎም? እንታይ ሓላፍነትን ምኽርን ተሸክም ነዞም ሰባት እዚኣቶም ከ? እወ፣ ካባይ ጀሚርካ፣ ማለት እቲ ናይ መንእሰይ ዝበሃል ዕድመ ኣብ ከከም ዓዱ ይፈላለ እንድዩ። ኣብዚ ዓዲ፣ ኣብ ዘለናዮ ዓዲ ወይ ኣብ ኤሮጳ፣ 50 ዓመት ዳርጋ መንእሰይ እዩ። ማለት ወላ እኳ መንእሰይ ኣይትበሎ እምበር፣ ኤነርጂ ኣለዎ፣ ገለ ኣለዎ። ምክንያቱ ሎሚ ሰብ ኣብ 100 ዓመት እዩ ዝመውት ዘሎ። ስለዚ ድሓን ነብስና ካብ መንእሰያት ኣውፂና ግን ካብዞም ሰባት እዚኦም ኣብዚ ከምዚ ዝወደቑ ንሕና ኢና መጀመርያ ተሓተትቲ። ቀዳማይ ነገር ኣነ ከምኡ እዩ ዝርድኣኒ። ነዞም ሰባት እዚኦም ኣብ ከምዚ ዓይነት ህይወት ከውድቖም ዝኸኣለ እቲ ቅድሚኦም ዝነበረ ወለዶ እዩ። ኢሳያስ ጥራይ ድዩ? ንሱ ዘለዉ ድዮም? ገለ ዘለዉ ድዮም? እዚ ምናልባት ነጣጢልና ንሪኦ ንኸውን፣ ግን ብሓፈሽኡ ብወለዶ ዓይኒ ክትሪኦ ከለኻ እቲ ቅድሚኦም ዝነበረ ወለዶ ነዞም ሰባት እዚኦም ባይታ ኣየጣጥሐን። ኣይኮነን ንዖም ነቶም ምስኦም ዝነበርና ከማን ባይታ ኣየጣጥሐን። ስለዚ ናይዚ ወለዶ እዚ ምንፋዕን ዘይምንፋዕን ከዓ ተሓታቲ እቲ ቅድሚኦም ዝነበረ ወለዶ እዩ። እንታይ ኣተሓሳስባ ሒዞም ይመፁ ኣለዉ? እንድሕር ንኣብነት ካብ ዓዲ መፂኡ ኖ፣ ነይበሎ ትምህርቲ፣ ነይበሎ ገለመለ ዝብል ኮይኑ፣ ወይ ከዓ ኣነ ገንዘብ ድልየ እምበር መዓስ ክመሃር መፂአ እዚ ዓዲ፣ እዚ ግዜ ዘጥፍእ ገለመለ እንድሕር ዝብል ኮይኑ፣ እዚ ኣተሓሳስባ እዚ መንእሰይ ኢሉ እንድሕር ኢልና ዓዲ ሒዝዎ መፂኡ። ስለዚ ንሕና እውን በቃ ዘሎ ካብ ፖለቲካ ወፂና ቅድም ነዚ መንእሰይ እዚ ንሃገር ክኸውን ክንምህሮን ክንምዕዶን ኣለና። እታ ዓቕምና፣ እታ ንእሽቶ ዓቕምና፣ ምናልባት ገሌና ክንምዕድ ዘይንኽእል ክንከውን ንኽእል ኢና፣ ገሌና ፅቡቅ ክንምዕድ ንኽእል እንተኮይና ኣለዉ። ግን ብሓቂ ነዚ መንእሰይ እዚ ኣስተምህሮ ክህቡ ዝኽእሉ፣ ክቕይሩ ዝኽእሉ፣ እዞም መንእሰያት እዚኦም እውን ንባዕሎም ድልዋት ክኾኑ ክኽእሉ ኣለዎም። ዓብዪ ብሰንኪ ዕድሚኡ ጥራይ ካባኻ ፈልጥ። ዓብዪ ብሰንኪ ዕድሚኡ ጥራይ ካባኻ ንላዕሊ ተመክሮ ኣለዎ። ስለዚ እቲ ዝሓለፎ ተመክሮ ክትቀስሞ ምኽኣል ዝበለፀ እዩ። ንሕና ዜጋ ኣብ ምዕባይና ዘለዉ ብዙሕ ኢና ተማሂርና። ኣብ ትምህርቲ ከይድና ከማን ኣይኮንናን ተማሂርና፣ ብምስማዕ ኢና ተማሂርና፣ ካብኦም እናዕለሉና፣ ካብ ግን እናዕለሉና ኢና ተማሂርና። ስለዚ ንሱ ክቕበል ክኽእል ኣለዎ። እቲ ናህና ወለዶ ወይ ካባና ዝዓቢ ወለዶ ከዓ ነቲ ንሱ ዘለዎ ተመክሮን ነቲ ማዕዳን ናብኣቶም ክሕልፈሉ ዝኽእል መንገዲ ክፈጥር ኣለዎ። እዚ እንተጌርና ጥራይ ኢና ከዓ ንስርዓት ንስዕሮ። እዚ ወለዶ እዚ እንድሕር ዘይከሲርናዮ፣ እታ ሃገር ኣላ ማለት እዩ። እዚ ወለዶ እዚ እንድሕር ተኸሲሩ ግን፣ እታ ሃገር ሓደ ቫኪዩም ፍጣር ኣይክተርፋን እዩ ማለት እዩ። ምክንያቱ ወለዶ ሓደ ዝመፅእ ኣይኮነን፣ ዕድመ ዝወስድ እዩ። ኦኬ፣ እሞ፣ ዝኸበርካ ሓው ጸጋይ ገብረ ህይወት፣ ስለቲ ዝሃብካኒ ሰፊሕ ሓበሬታ ብስመይ ምስ ሰማዕትና የመስግነካ። የቐንየለይ። ኣነ እውን የቐንየለይ፣ ዕድል ዝሃብኩምኒ። Thank you። ንእስነት ዶ ትመኖ? መኒንዋ እምበር መኒዋ ዶ? ትመኖ ዶ? ንእስነት ዶ ትመኖ? መኒንዋ እምበር መኒዋ ዶ? ትምሰልመተ ብርሃን ትደሊ፣ ዝፈረዳ ንእስነቱ ክትበሊ። መኒንዋ እምበር መኒዋ ዶ? ሎሚ ዝሸምገለ መንእሰይ ቀደም ንእስነቱ ምዃና ረሲዕዎ ኣይኮነን። ትማሊ ዝወፈረ ንድሕነት ሃገር ኩሉ ንእስነት ምዃኑ ጠፊእዎ ኣይኮነን። ዝፈልጥ ዝማህረላ፣ ሰሪሑ ዝረኽበላ፣ ረኺቡ ዘዋህለላ፣ እንተ ንሱ ግን ንእስነተይ ከይበለ ኣሕሊፍዋ ኩላ ሃገር ክብረት እናለ። እሞ እቲ ብዓወት ናይ ምንባር ጉዕዞ እንተስ ክትፍኑ፣ እንተስ ክትሕዞ፣ እቲ ምስ ደኸምካ ትትጉዝጎዞ፣ እቲ ዕድመ ትዕወተሉ፣ እቲ ንጽባሕ ትብለሉ፣ ዓበይቲ ንእስነት እያ ኢሎም ሰሚዐ ከዕልሎ። እሞ እዛ ንእስነት ጥዕምቲ ዘይትምኖ ካብ ኮነት፣ ኣታ እዛ ንእስነት ዘይትምለስ ገያሺት ካብ ኮነት፣ ዘይዕወተላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ትምኖ ዶ ንእስነት ዶ ትመኖ? መኒንዋ እምበር መኒዋ ዶ? ትምኖ ዶ ንእስነት ዶ ትመኖ? መኒንዋ እምበር መኒዋ ዶ? ትምሰልመተ ብርሃን ትደሊ፣ ዝፈረዳ ንእስነቱ ክትበሊ። መኒንዋ እምበር መኒዋ ዶ? ሎሚ ዝሸምገለ መንእሰይ ቀደም ንእስነቱ ምዃና ረሲዕዎ ኣይኮነን። ትማሊ ዝወፈረ ንድሕነት ሃገር ኩሉ ንእስነት ምዃኑ ጠፊእዎ ኣይኮነን። ዝፈልጥ ዝማህረላ፣ ሰሪሑ ዝረኽበላ፣ ረኺቡ ዘዋህለላ፣ እንተ ንሱ ግን ንእስነተይ ከይበለ ኣሕሊፍዋ ኩላ ሃገር ክብረት እናለ። እሞ እቲ ብዓወት ናይ ምንባር ጉዕዞ እንተስ ክትፍኑ፣ እንተስ ክትሕዞ፣ እቲ ምስ ደኸምካ ትትጉዝጎዞ፣ እቲ ዕድመ ትዕወተሉ፣ እቲ ንጽባሕ ትብለሉ፣ ዓበይቲ ንእስነት እያ ኢሎም ሰሚዐ ከዕልሎ። እሞ እዛ ንእስነት ጥዕምቲ ዘይትምኖ ካብ ኮነት፣ ኣታ እዛ ንእስነት ዘይትምለስ ገያሺት ካብ ኮነት፣ ዘይዕወተላ ከይሓለፈት እንከላ፣ ዘይዓየላ ኣታ ምሳይ እንከላ፣ ኣብ ኢደይ እንከላ ታሪኽ ዘይሰርሓላ። ከምቲ ንእስነቶም ርስቲ ዝተኸሎ፣ ዘንጊ እዛ ባንዴራ ዝባን ዘንበልበሎ፣ ኣነ እውን ብግደይ ሕመይ ከግህደላ፣ ሓኸለ እዛ ዕምሪ ከይሃረመት ከላ። ትምነን እምበር ትምኖ ዶ? ትምኖን እያ ትምነን እምበር። ዝባና ከይሃበት ሓሊፋ ሓሊፉ ከይተባህለ ሞ ዘይብለጸላ ኣባይ ክረኽባ ኢለ እንታይ ዓሚምካለይ ኢላ እንተሓተተት ብግብሪ ክምልስ ዝረአ ዝጭበጥ ትምነን እምበር ኣይትምኖ ዶ ኣይትምኖን እያ ኣይትምነን እምበር ዘይዋተላ ከይሓለፈት እንከላ ዘይዓየላ ኣታ ምሳይ እንከላ ኣብ ኢደይ እንከላ ታሪክ ዘይሰርሓላ። ከምቲ ንስነቶም ርስቲ ዝተኸሎ ዘንግዛ ባንዴራ ዝባን ዘንበልበሎ ኣነ እውን ብግደይ ሕልመይ ከግህደላ ሓኸለ ዛ ዕምሪ ብሃረመት ከላ ትምነን እምበር ኣይትምኖ ዶ ኣይትምኖን እያ ኣይትምነን እምበር ዝባና ከይሃበት ሓሊፉ ከይተባህለ ሞ ዘይብለጸላ ኣባይ ክረኽባ ኢለ እንታይ ዓሚምካለይ ኢላ እንተሓተተት ብግብሪ ክምልስ ዝረአ ዝጭበጥ ትምነን እምበር ኣይትምኖ ዶ ኣይትምኖን እያ ኣይትምነን እምበር ትምነን እምበር ኣይትምኖ ዶ ኣይትምኖን እያ ኣይትምነን እምበር ትምነን እምበር ኣይትምኖ ዶ ኣይትምኖን እያ። ክዝክር ቅድሚ ዓሚ ከምዛ ሎሚ፣ ሎሚ ዘየለዉ ንጹሃት፣ ዘረባ ዘይጀመሩ ህጻናት፣ ምስ ደቀን ዝተቐዘፋ ወላዳት፣ ራኢ ዝነበሮም መንእሰያት። ምንባር ዶ ዘይምንባር ብርትዒ ዘይምለስ፣ ፍትሒ ዘየውፅእ እዚ መግዛእቲ ትንፋስ፣ ሰላማዊ ወዲ ሰብ ብጅምላ ክለሓስ፣ ኣብ ቋሕ ሰም 400 ትንፋስ። ትማሊ እዩ እቲ ግዜ፣ ኣይነቐጸን እቲ ደም። ዝኽሪ ትማሊ ክድገም ኣብ ሎሚ፣ ከም ትማሊ ሎሚ እውን ልበይ ክደሚ። ብስምባደ ኣብዚ ዓለመይ ተኾይጠ፣ ዝረገጽክዎ መሬት ንበይነይ እንዳንቀጥቀጠ፣ ስእሊ ቀደምኩም ኣብ ዒንተይ እናሰረበ፣ መልኣከ ጽላሎትኩም ናብ ህላወ እናቐረበ፣ ዓሚቕ ናፍቖትኩም ከቢድ እዩ መተዓቢተይ። ዓርከ መዘና ጠሊሞሙኒ መን እዩ ክነግረለይ? በቃ ዕድልና ድዩ ኮይኑ ብዕጫና ተረቲዕና፣ ኣዒንትና ድዩ ደቂቑ ንኸይንረአ እሚሒልና? ከምዚ እኮ ዘይነበርና፣ ንራሳረስ ዶ ኸይነበርና? ጨኪንኩም ዲኹም መተዓቢተይ? እንታይ ኢኸ ምጭካን? እሞ ኸኣ መንጎይን መንጎኹምን መን ኢኸ ክዕቅኖ? ብምንታይ ክምትሮ? ጸወታ ገዲፈዮ፣ ኣይናተይን ኢለዮ፣ ፍሽኽ እንተኢለ መን ከማይ? ፈዛዝ ተቐይረ፣ ፈዛዝ ተቐይረ ዘይምኹስኳሰይ፣ ድንን ኣብዚሐ ክገርመኩም። ጠባየይ ርኢኹም ኣይንሱን ምወጸኩም። ንምንታይ ግን? ንምንታይ? ርሑቕ መገሻ ጉሊሕኩም፣ መሊሱ ቀርበኒ እናፍቖትኩም፣ ህላወኹም ብሓሶት ይደልዮ፣ ለከስ ንነብስኻ እውን ምትላል ኣሎ። ብዘየለ ሕቕፍኹም ይማሙቕ፣ ብምስልኹም ጽምዋ የርሕቕ። መዳያይቦ እንተልይዎ ዘለኹም ዓዲ፣ ተስፋይ ከይሕለል ሓብሩኒ መንገዲ። ድኻመይ ስዒረ፣ ኣዒንትኹም ምመላእኹ፣ ቀበጥበጥ ኣይምበልኩም ፍታውኩም ምገበርኩ። በጃኹም እባ፣ በጃኻትኩም ሰብ ይልመን እዩ፣ ኣብ እግርኹም ክወድቕ፣ ዘረባይ ኣየር ከይበልዖ፣ ምስቃጥኩም ምስ በደል ከይሰርዖ። ካልእ እስኪ ይትረፍ መተዓቢተይ፣ ካልእ እስኪ ይትረፍ ድሃይኩም፣ ድምፅኹም ካብ ኣርያመ ሰማየ ሰማያት፣ ድሃይኩም ካብ ሃገረ መዋትያን፣ ድምፅኹም መተዓቢተይ፣ ድሃይኩም እባ መማህርተይ፣ ድሃይኩም፣ ድሃይኩም መተዓቢተይ። ስነ ጥበባዊ ፍቓድ ኣልኣሚን። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ዝኸበርኩም ተኸታተልቲ ናይ ሎሚ መደብና በዚ ዛዚምና ኣለና። ኣብ ዝመጽእ ዘሎ ሰሙን ብኻልእ መደብ ስጋብ ንራኸብ ሰላም ቅነ።